زلو نبرا انبار مهارنا ناي سلام نقوس نقس اوشت لباتنا مرحنا وسانا يسوس تسفانا صنعنا صبيا سماياويت بيتنا كبر مدحنينا ممهرنا مريحنا حلوها يقدفنا تزهل قلبتنا مرحنا وسانا يسوس تسفانا صنعنا صبيا سماياويت بيتنا بسم ابن ولدن منفس قدسن هذا أملاك أمين وእግዚአብሔር أملاكنا سلت فتركنا ناب كرسنا سلت صواحنا ببعينتو جهودن سورن ردي سلت هاوكنا بزا ليتزيا حليخا كسابوا نزيا سلت زبصحنا نمسكنك لنا وقيتا بزا معالت زيا خحزنك خاف زخيل كل حليخا بتعبي حياونتك محرتك نحخاب زحبو تبو قبرت رأيك من ركب قبرنا من تي ناي فقر ودخا ملحانينا يسوس كريستوس رفات نايتا دودخا دنقل ماريام صلوتن نحلوتنا كلهم ملاختي مالدنتن سقا زلبسه زلالة موقعلكا زمهرنا صلوت إنا دقمنا أبخا مغربا لنا أبونا في سماي تنبر سنكاي مسجن من قصقات تمسح واتك في سماي كم زخوني كمون أم مدريخون مقبعلتنا لو محبنا زبدلنا كا ربللنا نحنا وين زبدلنا يقرا خمن نبل أفتنا يتأتونا كوفال حننا كمي منقستن حيلن كبرن نزل عالم ناتكا يامين سلام نعاخي وماريام تقاز ملآكي زي أبيكير مساخيو انكابانستي استبارك أخي نايكر صخفريو استباركيو وقدست مريم أدام لاخ لمن لنا معنا نهاتان نحجين بجيزي موتنان أمين انكاب وانجيل لقاس معراف حدي كاب سلاسا تقاب سلاسان حدن أو كلمة أملاخ تقا رخيك أخمو عيتفرقين خبركم حواتن أحاتن دي نايلومي كال أملاخ دي مخابق زي أبير تلايخون من نقدس نغاريام قريبو أو كلمة أملاخ تقا رخيك أخمو عيتفرقي إنه غطانسي ودون كتوليقي سمخاء إيسوس كسامي أخي إنا بليه تسوى نابلي كأوج ترخبين ስለዚህ ሎሚ እምበኣር ካብ ኩሎም ኣብ ዘመናትና ዝነበሩ ቅዱሳን ከመዳ ኣምላኽ ሓያል ወንጌላዊት ወይ ወንጌላዊ ምዃኑ ብምልኣስ ዝረጋገፀ የለን። ኣብ ምድሪ ኣብ ዝነበረትሉ እዋን መብዛሕትኡ ግዜ ሕቡእ ሂወት ትነብር ነበረት። ነቶም ብቐረባ ዝረኽብዋ ዝርእዋ ዝነበሩ ሰባት ከዓ ፍጹም ዝኾነ ጽቡቕ ግብሪ ቅዱስ ሂወት ተርእዮም ነበረት። ከም ሓንቲ መንእሰይ ኣደመጠን መዓልታዊ ድሌታት እቲ መለኮታዊ ወዳ ተሓሊ ነበረት። ብቐጻሊ እቲ ኣብ ቅድሚኣ ኣዒንታ ወይ ኣብ ቅድሚ ኣዒንታ ዝግለጽ ዝነበረ ምስጢረ ስጋዌ ክርስቶስ ተሓስብ ነበረት። ኣብ ልዕሊ ወዳ ዝነበራ ፍቕሪ ኣብቲ እዋን ምድራዊ ሂወት ኢየሱስ ዝነበረ ፍቕሪ ወዳ ካብቲ ንጽሕተ ንጹሓ ዝኾነ ልባ ዝወፅእ ኮይኑ ሎሚ እውን ከምኡ ኣብ ልዕሊ ደቃ ኣብ ልዕሊ ነፍሲ ወከፍና እዚ ፍቕሪ እዚ
ይቕጽል። ብስጋን ብነፍስን ናብ ሰማይ ምስ ተወስደት ስርሓ ኣየቋረፀትን። ከም ንግሥተ ሰማይን ምድርን ንመንፈሳውነት ደቃ ምልማን ኣየቋረፀትን። ቀጸለት ደኣ ብቅድስና ንኽንዓቢ ዘድልየና ጸጋ ካብቲ ፍቁር ወዳ ተማልደልና። እምበኣር ኣብዚ ናይ ሎሚ our lady of Guadalupe እንብል ማርያም ንቅዱስ ጆዋን ዲያጎስ ዝተገልጸትሉ እዋን ወይ መዓልቲ ኣብ እንዝክረሉ ዘለና ግዜ እቲ ኣብኡ ተፈጸመ ተኣምራት ሎሚ እውን ንማርያም ኣዴና ኣብ እንጽውዓሉ ኣብ ነፍሲ ወከፍና ክፍጸም ምዃኑ እዩ። እምበኣር ኣብ ታሪኽ ቤተክርስትያን ብዙሓት ግልፀታት ናይ ማርያም ከም ዝተረኣዩ ይሕበር። ማርያም ብዝተፈላለየ መንገዲ ኣብዚ ምድሪ እዚ ከም እተገልጸት ንብዙሓት ከም ዝተኣረየቶም ተኣምር ከም ዝገበረት ታሪኽ ይነግረና። ብዙሓት ግልፀታት ገና ብወግዒ ክጸድቁ እኳ እንተዘይከኣሉ ገሊኦም ግን ብቤተክርስትያን ጸዲቖም ይርከቡ። ሓደ ካብኡ ከምቲ ቀዲምና ዝበልናዮ እዚ ሎሚ እንዝክሮ ዘለና ግልፀት our lady of Guadalupe እንብሎ ብ1531 ንቅዱስ ጆዋን ዲያጎስ ዝተገልጸትሉ እዩ። ቀዳማይ ተኣምር ናይዛ ድንግል እዚኣ እምበኣር ብዕለት 12 ታሕሳስ 1531 ስእላ ኣብቲ ቲልማ ናይ ቅዱስ ጆዋን ዲያጎስ ተሓቲሙ ከም ዝተርፍ ገበረት። ነቲ ኣብ ቤት ዝነበረ ሕሙም ኣኩኡ ተራእየቶን ኣሕወየቶን። እዚቲ ናይ መጀመርታ ተኣምራታ ነበረ። ኣብዚ እዋን እያ ከዓ ስማ ዝገለጸት ዘለኣለማዊት ድንግል ቅድስቲ ማርያም ጓዳሉፔ። እስፓኛውያን ብ1521 ንሃፅያዊት ግዝኣት ኣዝቴክ ድሕሪ ምውራር እታ ርእሰ ከተማ ዳግማይ ተሃኒፃ ከተማ ሜክሲኮ ኮነት ወይ ተባህለት። ገለ እስፓኛውያን ሰፋሮ ኣብ ልዕሊ ደቀባት ዘውርድዎ ጭካኔ እኳ እንተነበረ ካቶሊካዊት ቤተክርስትያን ብሚስዮናውያን መሪሕነትን ኣቢላ ወንጌል እናበሰረት መሰላቶምን ክብረቶምን ክትሕሉ ትፍትንን ትቃለስን ነበረት። ብዙሓት ካብቶም ደቀባት ነቶም ሚስዮናውያን ይጥርጥርዎም ከም ዝነበሩ ርድኡ። ገና ክርስትያናዊ እምነት ከም ዝተቐበሉ ንኣብነት ድሕሪ ጥምቀቱ ጆዋን ዲያጎስ ዝብል ክርስትያናዊ ስም ዝወሰደ ከምኡ እውን ሰበይቱ ድሕሪ ጥምቀታ ማርያ ሉቺያ ዝብል ስም ከም ዝወሰደት ታሪኽ የዘንትወልና። ብዕለት 9 ታሕሳስ 1531 ዓመተ ምህረት ፈረንጂ ጆዋን ዲያጎስ ናብ ትምህርቲ ክርስቶስን ቅዳሴ ናብ ዝኸደሉ ዝነበረ ግዜ ቅድስት ድንግል ማርያም ትረኣዮ። ብቋንቁ ትዛረቦ ኣደ ኣምላኽ ምዃና ከዓ ትገልጸሉ። ኣብቲ ቦታ እቲ ከዓ ንኽብራ ቤት ጸሎት ክህነጽ ተሓቶ። ጆዋን ነቲ መላእኽቲ ናብ ጳጳስ ምስ ወሰዶ እቶም ጳጳስ ግን ምልክት ክወሃቦም ይሓቱም። ብ12 ታሕሳስ ሓቁኡ ንጆዋን ብኸቢድ ሓመመ። ጆዋን ናይ መወዳእታ ስርዓት ነክኡ ከብፅሓሉ ዝኽእል ካህን ንምርካብ እናተጓየየ ከሎ ኣብ ጉዕዝኡ ንኸይድንጉ ካሊእ መንገዲ ሒዙ እናኸደ ኣደ ኣምላኽ መሊሳ ተራእየቶም። ኣኩኡ ድሮ ከም ዝሓወየ ኣረጋገፀትሉ። ንጳጳስ ዝኸውን ምልክት ከዓ ኣቕረበትሉ። ንጆዋን ኣብቲ ጎቦ ብዘይ ወቕቲ ዝዕንብቡ ጽጌረታታት ክለቅም መምርሒ ሃበቶም። ትልማኡ ናብ ጳጳስ ምስ ኣምጽኦ ከዓ ልክዕ ከምቲ ጆዋን ዝረኣያ ምስሊ ድንግል ኣብ ካብኡ ተራእየ። እቲ ትልማ ናይ ጆዋን ዲያጎስ ኣብ ባዚሊካ ወይ ቤተክርስትያን ናይዛ ማርያም እዚኣ
ኣብ ከተማ መክሲኮ ተሰቒሉ እቲ ንሕቶ ቅድስቲ ኣደ ኣምላኽ ሕቶ ቅድስት ድንግል ማርያም ወይ ኣደ ኣምላኽ ክፍጸም ንሪኦም። እቲ ተኣምራዊ ምስሊ ዘደንቕ እኳ እንተነበረ እቲ ስዒቡ ዝመጸ ግን ዝያዳ ዘገርም እዩ ነይሩ። ኣብ ዝቐጸለ 10 ዓመታት ብሚልዮናት ዝቝጸሩ ደቀባት እምነት ክርስትና ክቕበሉ ኽኢሎም። እዚ ድማ ሓደ ካብቲ ኣብ ታሪኽ ቤተ ክርስቲያን ኣዝዩ ዘደንቕ ብዝሒ ምልዋዝ ዝተረኣየሉ እዩ ነይሩ። እዚ ኹሉ ብሰንኪ ስብከትን ምትእትታውን ቅድስቲ ኣደይ ዝነበረ። እቶም ደቀባት ዝነበራ ፍቕሪ ንድሕነቶም ዝነበራ ድልየትን ብውልቂ ናብኦም ከም እትመጽእ ገይርዋ። እዚ ድማ ነቲ ናይ ቤተ ክርስቲያን ስብከተ ወንጌል ሓቅነቱ ከረጋግጽ ተረኽበ። ሎሚ ንሕና ነዚ ሓቂ እዚ ተቐባልታዊ ህይወትና ብኣማልድነት ኣብ ማርያም ጌርና ንክርስቶስ እዚ በዓል እዚ ኣብ እንዝክረሉ እነብዕለሉ ዘለና ግዜ እምበኣር ሎሚ ብዛዕባ እቲ ዓሚቕ ፍቕሪ ወላዲተ ኣምላክ ክነስተንትን ንዕድም። ልክዕ ከምቲ ድሕነት ኩሉ ወዲ ሰብ እትምነ ድሕነት ናይዞም ኣቐዲምና ዝገለጽናዮም ደቀባት ኣዝያ ትምነ ነበረት። ኣብ መላእ ዓለም ብሚልዮናት ዝቝጸሩ ሰባት ነቲ ናይ ምድሓን መልእኽቲ ኣምላክ ክሰምዑን ክቕበሉን ሎሚ ብኣማልድነታ ክንጽሊ የድሊ። ኣዚኺ እትፍቀሪ ድንግል ማርያም ካብ ሰማይ ንታሕቲ ነቶም ብመግዛእቲ ዝሳቐዩ ዝነበሩ ኣሕዛብ ክትጥምቲ ኸለኺ ንጹሕ ልብኺ ብድንጋጸ ተዋሕጠ። ከም ውፅኢት ከዓ ነቲ ናይ ወዲኺ ናይ መድሓን መልእኽቲ ክተካፍሊ ብውልቂ ናብኦም ዝመጻኺ ሎሚ ኹላትና ደቅኺ ብወድኺ ክንምራሕን ነቲ ህያባት ድሕነቱ ክንፈልጥን ክንቅበልን ክተማልድና ብትሕትና ኣብ ቅድመኺ ንቐርብ ኣለና። ሰላም ንሓኺ ኦ ማርያም ዝመልኣኪ እግዚኣብሔር ብሳኺ እዩ። እንካብ ኣንስቲ ዝተባረክኺ ናይ ከብስኺ ፍሬ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለመነልና ንሓናን ንሃጣን ንሕጅን ብጊዜ ሞትናን ኣሜን። ንኽነምልኾ ዝፈጠረና እግዚኣብሔር ምስጋና ይኹን። ኣዴናን መድሓኒትናን ንዝኾነ ድንግል ማርያም ወላዲተ ኣምላኽ እውን ምስጋና ይኹን። ብፀድሕነትናን ሓይልናን ፀግዕናን ንዝኾነ መስቀል ክርስቶስ ምስጋና ይኹን። እግዚኣብሔር ኣምላኽና ናይ ንግሆ ጸሎትና ከም ሕያው መስዋዕቲ ተቐበለልና። ኣብ ኩሉ ጉዕዘናን ስራሕናን ኣሰኒየና ሰናይ ዝኾነ ተግባራት ጥራይና ፈጸምና ከም እንውዕል ግበረና። ዝተባረኸን ዝተቐደሰን መዓልቲ ግበረልና። ኣማልድነት እኖና ቅድስት ድንግል ማርያም ኩሎም ቅዱሳን ኣይፈለየና። ስብሐት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ዓለም ኣሜን። እግዚኣብሔር ለኩሉ ነገር ዝተመስገነ ይኹን። ትርጉም ዘለዎ ናብራ እምባር መሃረና ናይ ሰላም ንጉስ ንገስ ኣብ ውሽጢ ልባትና ብርሃና ጓሳና ኢየሱስ ተስፋና ጸኒዕና ጽበያ ሰማያዊት ቤትና ክቡር መድሓኒና መምህርና መሪሕና ሓለዋኻ ኣይግደፈና ክዝሕል ጉልበትና ብርሃና ጓሳና ኢየሱስ ተስፋና ጸኒዕና ጽበያ ሰማያዊት ቤትና
ክንፈርሕ ክንደክም ክንትክዝ ሓዚና ወጎይታና ብመንፈስካ ኣጽናንዓና ምርሓና ጐሳና ኢየሱስ ተስፋና ጸኒዕና ክንጽበያ ሰማያዊት ቤትና ከይጽምሉ ሕይወትና ኣፍስስ በረኸትካ ዓለም ልመና ብጸጋኻ ንከውን ንኽብርኻ ምርሓና ጐሳና ኢየሱስ ተስፋና ጸኒዕና ክንጽበያ ሰማያዊት ቤትና ምርሓና ጐሳና